ሰላም ሰላም ተኸታተልቲ ማኪ ሚድያ፣ ንለማዓንቲ ሕፅር ዝበለትን መምሃሪት ዝበልክዋ ዛንታን ሒዘልኩም ቀሪበ ኣለኹ። ሰናይ ምክትታል። ጓል ንጉስ እያ። ኩሉ ከም ድላያ፣ ኩሉ ሓቲታ ትረክብ። ኣብ ግዝኣት ኣቦኣ ኩሉ ዝሰልጣ። ነዚ ዝለመደት ቆልዓ ሓደ ምሸት ኣብ በረንዳ ኮይና ኣብ ሰማይ ንወርሒ ምስ ከዋኽብቲ ደሚቓን ጸቢቓን ረኤታ። ብኣኣ ተመሲጣ ድማ በሃገታ። ከም ዝለመደቶ ድማ ጭጭ ኢላ በኸየት። ኩሉ ዝከኣሎ ኣቦኣ መንታነታ ወርሒ ከምፀአላ ክህባ ተመነየት። ብኽያታ ነቲ ገዛ ረበሾ። ንጉስን ኣማኸርቱን ብንብዓት ናይታ ቆልዓ ተሰናቢዶም ተኣከቡ። "እንታይ ኮንኪ?" ኢሎም ድማ ሓተትዋ። እናተነኽነኸት ናብ ሰማይ እናመልከተት ንወርሒ በጻብዕታ ኣብ ማእኸላ እናንቆረት "ነዚኣ ደልየ ሃቡ" ንበለቶም። ንጉስን ኣማኸርቱን ሓሽከራቱን ተሰናበዱ። ኩሉ ዝለመደት ጓል ንጉስ ነቲ ዘይከኣል ኣዘዘት። ካብ ምድሪ ዘሎ ኩሉ መንዚዖም ከምጽኡላ ዝኽእሉ፣ ካብ ሰማይ ሓፊሶም ከምጽእዎ ዘይኽእሉ ወርሒ ብኸመይ ኣምጺኦም ክህብዋ? ብንብዓታ ተጨነቑ። ጓል ምግቢ ምብላዕ ኣብያ፣ ድቃስ እውን ተሓሪምዋ። ምስ ወርሒ ፍቕሪ ሒዝዋ። ካብ ከዋኽብቲ ተመንጢላ ኣብ ኢዳ ክትህልው ተመንያ። ንጉስ ብኹነታት ዘፍቅራ ጓሉ ተጨነቐ። ብናቱ ምጭናቕ ድማ ተኸተልቱ ተጨነቑ። ነዚ ንምፍታሕ ሓሳብ ሰኣኑ። ዘይኸውን ኮነ። ንጉስ ከም ንጉስ ዳዊት ውላዱ ኸይስእን ኣብ ሓመድ ፈፈው በለ። ካብቶም ኣማኸርቱ ሓሰበ፣ ሓሳቡ ድማ ፈጠረ። በለ ድማ፣ "እዚ ዘይከኣል እዩ። ከመይ ከም ዝከኣል ትሕብረና ግን እታ ዝሓሰበታ ጓል ንጉስ እያ። ብኸመይ ከም ነምጸላ ዘይንሓታ? እዚ ከመይ ከም ዝከኣል ንሳ መንገዲ ይህሉ ኣይኸውን። ንሕተታ ንወርሒ ብኸመይ ከም ንጭብጣ?" ኩሎም ተጠማመቱ። ኩሉ ዘለዎም መጠበሪ ሓሳባት ስለ ዝጸንቀቕዎ ድማ ዘለዎም መማረጺ እቲ ለባም ኣማኻሪ ዝበሎም ጥራሕ እዩ። ተስማዕሚዖም ብኸመይ ከምጽኡላ ከም ዝኽእሉ ክሓትዋ ተስማዕሚዖም። ነታ ምግቢ ዝተሓሰመትን ካብ ድቃስ ዝረሓቐትን ምጭውቲ ተጸጊዖም ጠየቕዋ። "ነዚ ዝበልክዮ ክነምጽአልኪ ተስማዕሚዕናስ ተበጊስና ኣለና። ግን እታ ዝበልክያ ወርሒ ኣበይ ድያ ዘላ?" በልዋ። ንሳ ድማ ምስ ብኽያታ ኣበይ ከም ዘላ ነጊራቶም። ኣብ ካንሸሎኦም ካብ ዘላ ሽባኻ ርሕቕ ኢላ ተንጠልጢላ ከም ዘላ ነጊራቶም። እዚ ኢላ ምስ መለሰትሎም ተገረሙ። እህ፣ እቲ ለባም ሕቶኡ ቀጸለ። "ብምንታይ ድያ ትስራሕ?" ክብል ሓተታ። ሕጂ እውን ንብዓታ እናደረዘት ብብሩር ከም ዝተሰርሐት ብርግጸኛነት ነገረቶም። ካብ ጭንቀቶም ተናገፉ። እታ ተሓስባን ዝተመነየታን ወርሒ ኣብ ከምዚ ዝበለ ቀረባ ቦታ ብምህላዋ፣ "በሊ ጽባሕ ክነምጸልኪ ኢና" ኢሎም ንብዓታ ደረዙላ። ኣንጊሆም ተሲኦም ብጻዕዳ ብሩር ከባብ ወርሒ ኣስሪሖም ህያብ ሃብዋ። ጓል ንጉስ እውን ተሓጎሰት፣ ተፈንጭሐት። ዝተመነየታ ወርሒ ረኸበት። ገጻ ብተሓጓስ ተወልዐ። ንምሸቱ ግን ኣብ በረንዳኣ ነታ ወርሓ ጨቢጣ እናነጠረት ነታ ሓቀኛ ወርሒ ኣብ ሰማይ ረእየታ። እታ ጓል ንጉስ እዚ ምስ ረእየት ከም ዝሓሰብዋ ተረዲእዋ ነታ ናይ ብሩር ወርሒ ደርበየታ። ብኽያታ ቀጸለት። ኩሎም ተኣከቡ። "ሕጂ ኸ እንታይ ደሊኺ?" ኢሎም ሓተትዋ። ነታ ኣብ ሰማይ ዘላ እናመልከተት፣ "ነታ ዝበልኩኹም ወርሒ ኣይምጻኹምለይን፣ እታ ዝደለኽዋ እኒሄለት" በለቶም። ናብታ ወርሒ እናመልከተት ሕጂ እውን ዝብልዎ ሓርበቶም። ንጉስ እውን ተጨነቐ። እቲ ለባም ሰብኣይ ግን ልቦንኡ ኣይረሓቖን። ተረጋግኢ፣ ዘምጻእናልኪ እታ ዝበልክና ወርሒ እያ። እዚ ኣብ ቅድሜኺ ዘሎ ሽባኻ ቆጽልታቱ ምስ ቆረጽናዮ እንታይ ይኸውን? ኢሉ ነታ ህጻን ጓል ንጉስ ሓተታ። ንሳ ድማ ቆጽልታቱ ምስ ተቖረጸ ጥርሓ ትኸውን ክትብል መለሰትሉ። ድሕሪኡ ኸ ማይ ኣስቲና ምስ ኣጠጣዕናያ ኣይተጠጥዕን ድያ? ክብል መሊሱ ሓተታ። እታ ጓል ንጉስ ድማ ማይ ምስ ረኸበ መሊሱ ይጥጥዕ ኢላ መሊሳትሉ። በሊ እታ ወርሒ እውን ከምኡ እያ። ትማሊ ካብ ቦታኣ ምስ ወሰድናያ ከምቲ ሽባኻ ቦቒላ። ሕጂ እውን ነቲኣ ክነምጸልኪ ንኽእል ኢና፣ ግን ጽባሕ ኸኣ ካሊእ ትጥጥዕ በላ ኣመነት። ነታ ሸንደወታ ናይ ብሩር ወርሒ ሓቖፈታ ተሓጎሰት። እታ ክትምነያ ዝቐነየት ወርሒ ንሳ እያ። ሓቒፋታ ናብ መደቀሲኣ ኸደት። ንሰባት ንዝደለይዎ፣ ንዝበሃግዎ፣ ዝኣምኑሉ ሓሳባት ተጋጊኻ ኣይከኣልን እዩ፣ ፈጺሙ ዘይኸውን እዩ ቅድሚ ምባልና፣ እስኪ ብናቱ ኣተሓሳስባ ከመይ ከም ዝኸውን ንሕተቶ። ብመንገድና ብናትና ሓሳብ ጥራይ ምስ ፈረድናዮ ኢና ወርሕና ንስእን። ናይ ገዛእ ሓሳባትና ምሩኽ ኣይንኹን ይብል ኣነ። ንሰብ ሓሳቡ ምስ ሰማዕናዮ፣ እቲ ከቢድ ዝበልናዮ ይፈኩስ፣ ሓርቢቱካ ክትምልሶ ዝጸናሕካ ናይ መዓልታዊ ተግባራትካ ይኸውን። ጥራይ ሓሳበይ ግበር፣ ብመንገደይ ተኣዘዝ ኣይትበሎ። ንናቱ ወርሒ ንኽተሕቁፎ ቀሊል እዩ። ሓደ ሰብ ፋሕጠርጠር ክብል ክትሪኦ ከለኻ፣ ኣንታ እንታይ እዩ ዝገብር ዘሎ? እዚ እኮ በይኑ እዩ ዓለሙ። ሕጂስከ እዚ ብኸመይ ይከኣል ኢልና ነቋሽሸሉ። ሰብ ግን ሕተቶ፣ ወርሑ፣ ሕልሙ ብኸመይ ከም ዝጭበጥ መንገዲ ኣለዎ። ጸሓፊ መርሓዊ መለስ፣ ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ። ላይክ፣ ሼር ከይትርስዕዎ። የቐንየለይ። ሰሰናዩ ንዓኹም።